ንገሩለይ'ባ ንገሩለይ'ባ ባይ ከምዘሎ ሁን ሰበይ ናባይ ገጾም ከይት ስለይ እወን ንገሩለይ'ና ባይ ዘወሰድ ወብ ጋኑ ካብ ቤተ ክርስቲያን ምስጋውኑ ዘዕጠቅ ወኸጥፍዕ ንውልዱ ንገሩለይ'ባ ካላሽን ከአንፈታ ቀይረላ ንዓይኻ ክትረክብ ነዛ ነብሰይ ምሕብእ ዘይብላ ኣይተኩስ በልዎ ጸገመ ኣኽላ ኣብ ኩልየ ዘለኹ በልዎ ነቲ መማህርተይ ዘዕተቕዎ ትማልዎ እቲ ትማል ሜዳ መቓትልትኻ ንሶም እዮም ዘትረፍዎ ነቲ ውፉይ ዓርክኻ ሎሚ ድማ ምስኦም ኢኻ ሓቢርካ ክተጽነት ፍረ ብርክኻ ንገሩለይ ኣነ የ ዘለኹም ሽረ እንዳ ስላሴ ይጽዕር ንናብራ ክስዕር ተቓሊሰ መቐለ እውን ኣነ የ ዘለኹ ርሑቕ ዘይኮነ ዓዲግራት እውን ኣነ የ ዘለኹ ኣነ ኣብ መዓስከራት ሕንጻጽ ዓዲ ሓርሽ ምስ መዓይኒ ሽመልባ የ ዘለኹ ሓደራ ርኣየኒ ንገሩለይ ነታ መማህርተይ ዕሸል ዝነበረት ኣብዘይ ዕድመ ኣካላሽን ዝተሰከመት ናባይ ገጻ ክተቐንዓታ ብረት ከይከውን ዳሓር ዘይወሓድ ምረድ በልዋታት ትኽንፋስ መሓዛኺ ኣበይ ከም ዘላ ክትፈልጥ ዲኺ ኣብኣ ዘላ ኣብቲ መዕቆቢ ስፍራ ኣብ ትግራይ ተዓቂባያ ዘላ ሰጊኣ ተሓድር ከይትምንጠል ብሰናዊ ድኣ ክልተመወት ከይኮና ንገሩለይ ኮታ ንኹሉ ሰበይ ዝግደስ ባህላውነተይ ናባይ ገጾ ከይትኩስለይ ንገሩለይ ብፍላይ ነቦይ ኣይትጨክነላ ነደይ ኣይትፍረዳ ክትከውን ከም ዓባየ ኣይትፍረዳዎ ክትከይድ ምስ ሻቕሎታ ከይረኣያ ትንመይ ምስ ናፍቆታ ብኣኻ ከይጠፍእ ስቃኣታ ኣይትረስዕ ትማሊ ወፊርካ ሃገር ክተትርብ ነቶም ምሳኻ ዘለዎ ኣሳፊካ ናጽነትኻ ዝዝርብ ምስኦም መኺሩ እዩ ንዓኸ ክጥፍእ ኣይትዳህለሉ ዘርእኻ ከይትጥፍእ Oh.